ሰላም፣ ከመይ ትውዕሉ ክቡራት ተኸታተልቲ? ሎሚ ዕለት ዓርቢ 31 ግንቦት 2024 ሒዝናዮም ዝመፀና ዜናታት ናባኹም ነቕርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሰብስክራይብ ክትገብሩን ናይ ቻነልና ቤተሰብ ክትኮኑ እንዳተላበኹም ክሳብ ፍጻመ ክትከታተሉና ብኽብሪ እንዳዓደምኩ ናብ ቀንዲ ነጥብታቶም። ኢትዮጵያ ብጉዳይ ቀይሕ ባሕሪ ዝምልከት ፎሩም ኣብ ኣዲስ ኣበባ ንኻልኣይ ግዚኡ ተቓኒዑ ኣሎ። ህወሓት ዳግማይ ሕጋዊ ኣፍልጦ ክረክብን ኣብ ምርጫ 2024 ኢትዮጵያ ክወዳደር ዘኽእል ምምሕያሽ ኣዋጅ ናብ ባይቶ ኣመሓላሊፉ ኣሎ። ፕሬዚደንት ኣሜሪካ ጆ ባይደን ንሩስያ ሓደገኛ መልእኽቲ ኣመሓላሊፉ። ውድብ ዓረና ንህወሓት ዝምልከት መጠንቀቕታ ኣውፂኡ ኣሎ። ትራምፕ ካብ ምርጫ 2024 ወፃኢ ክገብሮ ዝኽእል ክሲ ገበነኛ ተባሂሉ ዝብሉን ካልእን ዜናታት ሒዝናልኩም መፂና ኣለና። ሰናይ ምክትታል። ወናኒት ባሕሪ ዘይኮነት ግን ከኣ ባሕሪ ልዕሊ ወነንቲ ይብፅሓኒ ኢላ እትምጉት ኢትዮጵያ ንኻልኣይ ግዚኡ ዝተጋብአ ጉዳይ ቀይሕ ባሕሪ ኣካይዳ። ኢንስቲትዩት ጉዳያት ወፃኢ IFA ብዕለት 30 ግንቦት 2024 ኣብ ኣዲስ ኣበባ ካልኣይ ዝርርብ ቀይሕ ባሕሪ ክእንግድ እንከሎ ኣድላይነት ዞባዊ ምትሕብባር ኣብ እዋን ጂኦፖለቲካዊ ለውጢ ዝሓዘ ቴማ ዝተኸፍተ ኮይኑ፣ እቲ መድረኽ ምሁራትን ሰበ ስልጣንን ክኢላታትን ተኣኪቦም ከም እተዛተዩ ተጸብጺቡ። ኣብ ዞባ ቀይሕ ባሕሪ ብዛዕባ ጸጥታ ባሕርን ቁጠባዊ ዕድላትን ክዝቲ እንከሎ፣ ፈጻሚ ዳይሬክተር ኢፋ ጃፋር በድሩ ብሰንኪ ከም መጻብቦ ባብ ኤል ማንደብን ካናል ስዊዝን ዝኣመሰሉ ዓበይቲ መስመራት መራኽብ ቁጠባዊ ዓቕምን ጂኦፖለቲካዊ ኣገዳስነትን እቲ ዞባ ቀንዲ ተኣፋፊ ዞባ ኮይኑ ከም ዝጸንሐ ድሕሪ ምግላጽ፣ ኣብቲ ጉባኤ ዝነበረ ቁልፊ ኣርእስታት ጸጥታ፣ ምብጻሕ ወደብ ባሕሪ፣ ዞባዊ ክፍተታት ጸጥታን ዕዉት ሞዴላት ምትሕብባር ባሕርን ዘጠቓለሉ እዮም። ኢትዮጵያ ባሕሪ ዘይብላ ሃገር ክንሳ ንስትራተጂካውን ጸጥታውን ቁጠባውን ኣገዳስነት ዞባ ቀይሕ ባሕሪ ካብተን ናይ ቀይሕ ባሕሪ ዋንነት ዘለወን ሃገራት በሊጻ ክትረአ ከም እትደሊ ዝሓለፈ ግዜያት ኣብ ዝተገብረ ኣኼባታትን ጎስጓስን ብመንገዲ ብልጽግና ዝመሓደር መንግስቲ ኢትዮጵያ ከዕለብጥን ባሕሪ ናይ ህልውና ጉዳይ ስለ ዝኾነ ባሕሪ ሃቡኒ፣ እንተዘይሃብኩሙኒ ብሓይሊ እውን ክፍተን እዩ ክብል ዝተሰምዐ እቲ ቀዳማይ ሚኒስተር፣ ድሮ እውን እቲ ጉዳይ መዘዝ ኣምጺኡ ምህላውን ምስ ሃገር ዘይኮነት ሶማሊላንድ ብወገን በርበራ ባሕሪ ንኽረክብ ከም እተፈራረመን በዚ ዝተቖጥዐ ሶማልያ ነቲ ጉዳይ ኣብ ዝለዓለ ጥርዙ ኣብጺሓቶ ከም ዘላን ኣብቲ ዞባ ተወሳኺ ጎንጺ ከይፍጠር ተሰጊኡ ኣብ ዘለወሉ ግዜ፣ እዚ ከምዚ ኢሉ እንከሎ ኣብ መንጎ ርክባት ኤርትራን ኢትዮጵያን ካብ 2022 ስምምዕ ፕሪቶርያ ኣትሒዙ እንዳላሕለሐ ኣብ ዝኸደሉ እዋን፣ ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ኣብ መበል 33 ዓመት ናጽነት ኣብ ዝሃቦ መግለጺ፣ ብሃሱሳት ዓብልል ገብት ንቀይሕ ባሕሪ ንምክልኻልን ዞባዊ ርግኣት ምፍጣርን ካብተን ወነንቲ ንላዕሊ ትሰርሑ ዘለኹም ወገናት ዕረፉ ክብል ከም እተሰምዐን ይፍለጥ። ቤት ምኽሪ ሚኒስተራት ኢትዮጵያ ህወሓት ዳግማይ ሕጋዊ ኣፍልጦ ክረክብን ኣብ ምርጫ ክወዳደርን ዘኽእል ምምሕያሽ ኣዋጅ ናብ ባይቶ ኣመሓላሊፉ። ቤት ምኽሪ ሚኒስተራት ካብ ሕጋውን ሰላማውን ፖለቲካ ንጥፈታት ወጻኢ ዝንቀሳቐሱ ፖለቲካዊ ጉጅለታት ከም ፖለቲካዊ ውድባት ዳግማይ ክምዝገቡ ዘኽእል ምምሕያሽ ኣዋጅ ናብ ባይቶ ወከልቲ ህዝቢ ኣመሓላሊፉ። እዚ ምምሕያሽ ኣብዚ ሕጂ እዋን ብሕጊ ምርጫ ኢትዮጵያ ምዝገባ ፖለቲካዊ ውድባትን ኣሰራርሓ ምርጫን ህዝባዊ ምንቅስቓስ ሓርነት ትግራይ ህወሓት ነቲ ዝተሰረዘ ውድብ ሕጋዊ ኣፍልጦ ንኸይረክብ ዝዓገተ ሕጋዊ ሕቶ ዝምልስ እዩ። ቤት ምኽሪ ሚኒስተራት ኢትዮጵያ ነቲ ምምሕያሽ ኣዋጅ ተቐቢሉ ሎሚ ዓርቢ 31 ግንቦት ናብ ባይቶ ወከልቲ ህዝቢ ኣመሓላሊፉ ኣሎ። ኣብ ወርሒ ጥሪ 2021 ሃገራዊ ቦርድ ምርጫ ኢትዮጵያ ኣብ ሰሜን ኢትዮጵያ ኲናት ድሕሪ ምልዓሉ ስዒቡ ኣብ ግብረ ሽበራ ተዋፊሩ ብዝብል ምኽንያት ሕጋዊ ደረጃ ህወሓት ተሰሪዙ ከም ዝነበረን ከምኡ እውን ኣብቲ እዋን እቲ ቦርድ ምርጫ ሰበ ስልጣን እቲ ሰልፊ ንሰልፊ ህወሓት ወኪሎም ክወዳደሩ ኣይክእሉን እዮም ዝብል ውሳኔ ኣሕሊፉ ከም ዝነበረ ይዝከር። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ዩክሬን ኣጽዋራት ኣሜሪካ ተጠቂማ ውሱን ዕላማታት ሩስያ ክትወቅዕ ፈቒዱ። ፕሬዚደንት ባይደን ዩክሬን ካብ ዋሽንግተን ብዝረኸበቶ ሓገዝ ኣጽዋር ንገለ ዕላማታት ሩስያ ክትወቅዕ ከፍቅድ እንከሎ፣ እዚ ፈቓድ ኣብ ጥቓ ዞባ ካርኪቭ ንዝርከቡ ዕላማታት ጥራይ ንምውቃዕ ዝዓለመ ከም ዝኾነ ሰብ መዚ ኣሜሪካ ገሊጾም። ሓደ በዓል መዚ ኣሜሪካ ንBBC ከም ዝበሎ፣ ጉጅልኡ ነቲ ዩክሬን ክትወቅዖ ዝድለ ዘሎ ዕላማታት ሩስያ ኣጽዋራት ኣሜሪካ ተጠቂማ ግብረ መልሲ ክትህብ ከም እትኽእል ከረጋግጽ መምርሒ ተዋሂብዎ ከም ዘሎን፣ ሓይልታት ሩስያ ኣብቲ ኣብ ጥቓ ዶብ ሩስያ ዝርከብ ካርኪቭ ሃንደበታዊ መጥቃዕቲ ብምኽፋት ኣብ ዝቐረባ ሰሙናት ኣብቲ ዞባ ዓወታት ክምዝግቡ እንከለዉ፣ ሰብ መዚ ዩክሬን ሩስያ ኣብ ከባቢ ከተማ ካርኪቭ ኣብ ሓደ መንበሪ ህንጻ ዝፈጸመቶ ደብዳብ ሰለስተ ሰባት ከም ዝተቐትሉን 16 ከም ዝተጎድኡን ብዓርቢ ገሊጾም ነይሮም። እዚ ከምዚ ኢሉ እንከሎ፣ ዓባይ ብሪጣንያ እውን ዩክሬን ካብ ምዕራባውያን ዝረኸበቶም ኣጽዋር ኣብ ኣጠቓቕምኦም ንዝተነበሩ እገዳታት ንምፍኳስ ድልውቲ ከም ዝኾነት ቅድም ክብል ኣፍሊጣ ከም ዝነበረትን፣ እዞም ስጉምትታት ሓይልታት ነቲ ግጭት ከጋድድዎ ይኽእሉ እዮም ዝብል ሻቕሎት ኣብ ዝሰፈነሉ ግዜ፣ ብዙሓት መራሕቲ ኤውሮጳ እውን ኣብዚ ቀረባ እዋን ኣብ ኣጠቓቕማ እዞም ኣጽዋራት ዝነበረ ገደባት ክልሕልሕ ከም ዝጽውዑ ይፍለጥ። ንዩክሬን ዝበዝሕ ኣጽዋር ዘዕጠቐት ኣሜሪካ፣ እቲ ኲናት ክብእስ ይኽእል እዩ ካብ ዝብል ስግኣት፣ ኣብ ኣጠቓቕማኦም ንዝጸንሐ እገዳታት ከይዘልቕ ክትቃወም ክትጸንሕ እንከላ፣ መንግስቲ ሩስያን ኣሜሪካን ካብ 90ታት ምውዳእ ዝሑል ኲናት ዓለም ጀሚረን ጽቡቕ ዝምድና ዘይብለን ተነሓናሕቲ ሃገራት ኮይነን ከም ዝጸንሓን፣ ዝምድነአን ካብ ግዜ ናብ ግዜ እንዳሓርፈፈ ክመጽእ ከም ዝጸንሐ ዝፍለጥ ኮይኑ፣ ፕረዚደንት ሕቡራት መንግስታት ኣሜሪካ ጆ ባይደን ነዚ ውሳኔ ካብ ዝወሰነሉ ግዜ ጀሚሩ፣ ኣብ መንጎ እተን ሃገራት ዝጸንሐ ሓደገኝነት ረጽሚ ናብ ዝለዓለ ደረጃ ከይበጽሕ ተሰጊኡ ኣሎ። ፕረዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ኣብ ኒውዮርክ ኣብ ዝተኻየደ ታሪኻዊ ገበናዊ መስርሕ ፍርዲ ብኹሎም ዝቐረብሉ 34 ክስታት ምትላል መዛግብቲ ቢዝነስ ገበነኛ ተባሂሉ ኣሎ። ኣብታ ሃገር ፕረዚደንት ነበር ወይ ኣብ ስራሕ ዘሎ ፕረዚደንት ብገበን ፍርዲ ክፍረድ እዚ ናይ መጀመርያ ግዜ ኮይኑ፣ ነዚ ስዒቡ ትራምፕ ኣብ ዝመጽእ 11 ሓምለ 2024 ፍርዱ ክፍረድ እዩ። እዚ ብይን ኣብቲ ኣብ ሕዳር ናይዚ ዓመት ኣብ ዝካየድ ፕረዚደንታዊ ምርጫ ንጆ ባይደን ንምስዓር ናብ ዋይት ሃውስ ንምምላስን ጎስጓስ ኣብ ዝገበረሉ ዘሎ እዋን ዝወሃብ ዘሎ ኮይኑ፣ ሓደ ካብ ላዕለዎት ጠበቓታት ትራምፕ ጉጅለ ሕጊ ፕረዚደንት ነበር ይግባይ ዝብለሉ ኩሉ ኣማራጺታት ትሕሰበሉ ኣሎ ክብል ንፎክስ ኒውስ ተዛሪቡ። ካልእ ቀንዲ ኣባል ጉጅለ ሕጊ ትራምፕ ዝኾነ ቶድ ብላንች፣ ትራምፕ ፍትሓዊ ፍርዲ ከም ዘይረኸበ ክገልጽ እንከሎ፣ ልዕሊ ሓደ ዓመት ኣብ ማንሃታን ፍትሓዊ ፍርዲ ክንረክብ ኣይንኽእልን ክንብል ጸኒሕና ኢና ክብል ተዛሪቡ። ብላንቸ ጠበቓ ትራምፕ ነበር ማይክል ኮሄን ንትራምፕ ምጥፋእ ልኡኽ ህይወቱ ዝገበረ ኢሉ ብምንቃፍ፣ ኣብዚ መስርሕ ፍርዲ መሰኻኽር ኮይኖም ክቐርቡ ዘይግብኦም ገለ ገለ ሰባት ኣለዉ ክብል ንፎክስ ኒውስ ገሊጹ። ዶናልድ ትራምፕ ኣብ ታሪኽ እታ ሃገር መበል 45 ፕረዚደንት ኮይኑ ዝተመርጸን ፈላማይ ብገበን ተኸሲሱ ገበነኛ ዝተባህለን መራሒ እዩ። ዝተፈላለዩ ደያኑ ነበር ኣብ ዝህብዎ ዘለዉ ርእይቶታት፣ እዚ ውሳነ ደያኑ ስርሖም ገና ይጅምር ከም ዘሎ ዘርኢ እዩ ክብሉ እንከለዉ፣ ንዝኾነ ብመቕጻዕቲ ክፍረድ ምግባር ኣዝዩ ዝኸበደን ዘጸግም ውሳነ ከም ዝኾነን ይሕብሩ። ዶናልድ ትራምፕ ኣብ መወዳእታ ነቲ ብይን ዘሕፍር ብምባል ክነጽጎ እንከሎ፣ ነቲ ጉዳይ ንዝመርሐ ዳኛ ከም ዝዘለፈ ተገሊጹ ኣሎ። እቲ ትማሊ ሓሙስ 30 ግንቦት ኣብ ኒውዮርክ ኣብ ዝተጋብአ መስርሕ ቤት ፍርዲ ብብዙሕ ክስታት ገበነኛ ኮይኑ ዝተረኽበ ትራምፕ፣ ጉቦ ብምኽፋልን መዝገባት ንግዲ ብምትምያንን ንናይ 2016 ፕረዚደንታዊ ምርጫ ብዘይሕጋዊ ኣገባብ ንረብሕኡ ንምጽላው ሽርሒ ብምእላምን ቤት ፍርዲ ገበነኛ ኮይኑ ክረኽቦ እንከሎ፣ እዚ ገበናት እዚ ነቲ ኣብ ዝቕጽል ፕረዚደንታዊ ምርጫ ሕቡራት መንግስታት ኣሜሪካ ክዕወት ዝቃለስ ዘሎ ትራምፕ ናብ ማእሰርቲ ከዳጉኖ ተኽእሎታት ከም ዘሎ ግምታት ኣሎ። በዚ ተዋሂቡ ዘሎ ገበናዊ ፍርዲ እቶም ፕረዚደንት ንክኸውን ትጽቢት ዝጸንሖም ደገፍቱ ንልቦም ዘመቓቕል ፈተና ገጢሞም ከም ዘሎ ይግለጽ። ንሱ ካብ ኩሎም ፕረዚደንታት ኣሜሪካ ነበር ንማእሰርቲ ዘዳርግ ገበን ዝተረኽቦ ናይ መጀመርያ መራሒ ሕቡራት መንግስታት ኣሜሪካ ኮይኑ ተመዝጊቡ ኣሎ። ዝኸበርኩም ተኸታተልቲ፣ ንሎሚ ዓርቢ 31 ግንቦት 2024 ዝበልናዮም ትሕዝቶ ዜና ናብ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።